ترخا أبزاقرا قداماي ويانا ولدتات كفلطو زغبا حقኛ تاريخ دراسي يمانه ገብረ መስቀል تراخي ኃይለ ማርያም ገብረ ሕይወት ترخا أبزاقرا ቅድመቲ በመንግስቲ ዝተተለመ መጠነ ሰፊሕ ወራር ምፍጻሙ ግና ገበራት ወጀራት ከፍሉ ወስተወሰነ መቅጻዕቲ ንኸኽፍሉ ፊቶራሪ ክፍለ ዳድን ደጃዝማች መንገሻ ስዩሙን ተአዘዙ ብዛዕባቲ ካብ ኃይለ ስላሴ ዝወረደ መደብ አመልኪቶም ለራስ መንገሻ ስዩም በኸምዚ ገልጽዎ በምክንያት ወፍርጋዝ አሞንጎ ህዝብ አፋርን ገበራት ወጀራትን ንስተፈጠረ ጎንጽ ሲዕቡ ንገበራት ወጀራት 20 ቅርሺ ንኸዓድዩን ካብ ህዝብ አፋር በወፍርጋዝ ዝወረሱወን ጥሪት ንመንግስቲ ንኽምሉስን ተወሲኑ ነዚ ተኸቲሉ ብገበራት ዓመጽን ዓብን ስለዘስዓበ ንዓይን ነቶም ኣብቲ እዋን ናይ ትግራይ ጀነራል ዳይሬክተር ዝነበሩ ፊቶራሪ ክፍለ ዳድን ናብ ወጀራት ከይድኩም ነቲ ዝተቐጽዕዎ ቅጽዓት ኣኽፊልኩም ነቲ ኩነታት ኣረጋግእዎ ዝብል ደብዳቤ ካብ ጆን ሆይ ተላኣኹልና በቲ ዝተኣዘዝናዮውን ናብ ወጀራት ክንወፍር ምስተዳለና ፊቶራሪ ክፍለ ዳዲ ሓሚመ ብዝብል ምኽንያት ናብ ወጀራት ምኻድ ኣበዩ ኣነ ድማ ብዝተኣዘዝክዎ መሰረት ናብ ወጀራት ከይደ ምስቶም ገባራት ብምርኻብ እቲ ሒዘዮ ዝኸድኩ ገባራት ወጀራት 20,000 ቅርሺ ቅጽዓት ከፊልኩም እተን ካብ ዓፋር ዝዘረፉወን ከፍቲ ከም ዝምልሱ ዝብል ካብ ንጉስ ዝተላኣኸ ትእዛዝ ኣስማዕኽዎም ንሳቶም እውን ነቲ ትእዛዝ ንጉስ ምስ ሰምዑ ጋዝ ዝበሃል ኣይጋዝናን ንሕና ዘይመኸርናሉን ዘይንፈልጦን ቆልዑ ዝፈጸምዎ እዩ መንግስቲ ክቐጽዓና ኣይምተገብአን ቦሉኒ ዝተወሰኑ ድማ ዋላኳቲ ዝተፈረደና መቕጻዕቲ ፍትሓዊ ይኹን እምበር ትእዛዝ መንግስቲ ስለ ዝኾነ ንኸፍል ኢሎም ምኽፋል ጀሚሮም ነይሮም ይብሉ ብደጃዝማች አባይ ካሕሳይ ዝምራሕ ሰራዊት መንግስቲ ወጀራት ንኽወርር ምድላዋት ከም ዝወድእ ዝሰምዑ ገባራት ወጀራትን ከባቢያን ዘይምልከተና ዓዳን ንኸፍል ዘለና መንግስቲ ወታደራቱና ለኣኸ ካብ ሙራር ዝምሕረና ስለ ዝመሰለናን ንዓኻ ንወዲ ላሕምና ኸይናቀይም ስለ ዝሰጋናን እምበር ስለ ዝኣመናሉ ይኮነን ኮርና እንተሓሲዋቶም ድማ ንስኻ ብሰላም ዓድኻ ኣቶ ንሕና ግና ዓድና ኮርር ንዝመፀ ስቒልና ይንጽበዮን ክሳብ መወዳእታ ክንስዋኢና ኢሎም ሰነይዎም ደመና ወራር የንጸላልዮም ዝነበሩ ወጀሮቶት ኣብ ከም ምልክት ሓደጋ ዝጥቀምሉ በለያ እናበሉ ዝጽውዕዎ ልምዲ ኣብ 20 እምባታት ለይትን ቀትርን ሓውና እንደዱ ትክ ብትክ ይገበሩ ነዚ ዝተዓዘው ገበራት ወጀራት እውን ትንትግ ኢሎም ብምውፃእ ነናብ እምባኦም ተኣከው ብደጃዝማች አባይ ካሕሳይ ዝምራሕ ሰራዊት መንግስቲ ህዝብ ወጀራት ኮር ይዳሎም ህላው ድማ ተነገሮም ወራር መንግስቲ ንምክልኻል ዝዝቲ ወዓላን ምክያድ ድማ ኣብ ባሕሪ ሓፀይ ደመር ተቐመጡ ኣብቲ ዝተሳለጠ ምኽክር ደመር ድማ እዞም ስዑ ውሳነታት ኣውፅኡ ብኹሉ ኹርናዕ ዝዓዲ ወጀራት በብታራ ዋርድያ ክትሕልኾም ዘለዋም بخل أنفت وجرات ጸላኢ أقدمو نوشت عد خياتو كمواسن تعدوت إلهم كنتات من قصات ጸላኢና ተኸታተሉ نوجرات إسر عد زردو سللتو يدما جبتاتات نخسللو كوافرو خم زلوهم انسسات بمولأن كاب عد رحيقن نقولا خوردا خم زلوون كاب 15 عامت نلعل زخونه خلو يدما ጭመራ ዓተረ ወድ ተባዕታይ ንምክልኻል ዓዲ እንትበሃል ንውግ خداله خم زلوو بزح ጥይት ዘለዎ ጥይት ንዝወሓዶ ከካፍል ከም ዘለዎ ኣጋርን ፈረሰኛን መቐበል ስንቅን መልዓል ቁስለኛን ኣቀዲምካ ተመዲዩ ክጸንሕ ከም ዘለዎ ኣቅሽቲ ኣብ ዓዲ ኮይኖም ቤተ ክርስቲያን ከገልግሉ ዝተሰውኡ ክፈትሑ ከም ዘለዎም አንስቲ ስንቅ خدالዋ ከም ዘለዎን ዓበይቲ ሽማግለታት ዓዲ ኮይኖም ቆልዓ ሰበይቲ ከተዋውዑን ክሕልውን ከም ዘለዎም ብምስምዕማዕ ትልሚ ምክልኻል ኣውጹም ጠበንጃ ዘለዎ ጠበንጃ ዘይብሉ ዝረኸቦ ጉራደ ፋስ ጎዘሞን ካሊእናው ትሕርሻን ብምሓዝ ተጸበይዎም ብደጃዝማች አባይ ካሕሳይ ዝምራሕ ሰራዊት ናብ አንፈት ወጀራት ተመመ بمكينهم تسافيرهم كم مقالة تبغسوا دجازماج أباي كحسايون سراويتهم نمت إخاب أب ما ينبر عرضهم
ካብ ሓሙስ 13 ጉንበት 1935 ዓመተ ምህረት ጀሚሩ ሰራዊት ደጃዝማች አባይ ካሕሳይ ኣብ ማይ ነብሪ ተኣኻኽብ ምህላው ዝተዓዘቡ ገባራት ወጀራትን ከባቢኣን ንውግእ ኣይሃፀፁን ዋላ እኳ ኣቐዲሞም ብደመር ዝመኸርሉ ምድላዋት ውግእ እንተገበሩ ንልዝብን ሰላምን እውን ቦታ ብምሃብ ዓርቢ 14 ጉንበት 1935 ዓመተ ምህረት ዓበይቲ ዓዲ ደቂ ተባዕትዮን ደቂ ኣንስትዮን ካህናትን መሪጾም ናብ ደጃዝማች አባይ ካሕሳይ ለኣኹም እቶም ልኡኻት ህዝቢ ወጀራት ሽግሩ ብሰላም ክፍትሐሉ ድልየት ከም ዘለዎ ምስ ገለጹ እቲ ተኻይዱ ዝተብሃለ ወፍሪ ጋዝ ብደመር ዘይተዘተየሉን ብቆልዑ ወይ ድማ መናእሰይ ዝተፈጸመን ስለ ዝኾነ ንመንግስቲ ይቕሬታ ንሓትት በሉ እተን ብወፍሪ ጋዝ ካብ ዓፋር ዝተወረሳ ከፍቲ ክንምልስ እውን ምስ ደጃዝማች ድሓርሉ ራእስ መንገሻ ስዩም ተስማዕሚዕና ነርና ኢና እቲ ዝተቐጻዕናዮ ዘይፍትሓዊ ቕፅዓት እውን እንተኾነ ይለዓለልና እንተዘየለ ግን ዋላ ክንከፍል ኢሎም ብስምቲ ዝለኣኾም ህዝቢ ክልምንዎም ወዓሉ ልኡኻት ህዝቢ ምእንተ ቆልዓ ምእንተ ሰበይቲ ምእንተ ታወት መሓሩና ይቕረበሉና ኢሎም ኣብ እግሮም ወዲቖም እናንከላለው ኣንስቲ ሓመድ እናተኸደና ኣቐሽቲ መስቀል ተሸኪሞም ለመንዎም ደጃዝማች አባይ ካሕሳይ ግን ክሰምዕዎም ኣይከኣሉን ሜስ ዝሰትዩሉ ዝነበረ ብርላል ዒሎም ኣብ መሬት ብምስባር ምስ ጸጊቡ ንመንግስቲ ኣይግዝኣን ዝበለ ገባር ዕርቀ ይገብርን ጽባሕ ሰራዊት የኽቲተ ባሕሪ ሓፀይ ኣብታ መቐመጢ ደመርኩም እንተዘይውዒለ ደመይ ከምዘን ሜስ ይፍሰሳ ዕጽምተይ ከምዛ ብርለ ይሰበራ ኪዶ ዓድኹም ተጸበዩኒ ስረይ ከርእየኩም እየ ኢሎም ፈኪሮምሎም ማእኸላይ መንግስቲ ሃይለ ስላሰ ነቲ ደጃዝማች አባይ ካሕሳይ ዘካይድዎ ወፍሪ ደጋፊ ነይሩ እቶም ዋና ዳይሬክተር ትግራይ ዝነበሩ ፊቶራሪ ክፍለ ዳዲ እውን ነቲ ወፍሪ ከም ዘይፈልጡ ኮይኖም ናብ ደጃዝማች መንገሻ ስዩም ተቐረቡ እውን ገባራት ወጀራት ንኽውረሩ ግና ሙሉእ ድልየት ነይርዎም እዩ ፍላይ መንግስቲ ቅድምቲ ብማእኸላይ መንግስቲ ዝእዘዝ ኣርሚ ኢትዮጵያ እናተባህለ ዝጽዋዕ ገዚፍ ሰራዊት ምዝማቱ መጀመርያ ተጋሩ ነንመዓልቶም ክዳኸሙ ኣለዎም ዝብል ትልሚ ከም ዝነበረ ይፍለጥ ናይዚ ዋና ምኽንያት ድማ ኣብቲ ወጀራትን ራያ ዓዘቦን ንምጥቃዕ ብዝብል ዝወፀ ትልሚ ውግእ መንግስቲ ብኸምዚ ይስዕብ ተቐሚጦሎም ንወጀራት ኮርር ዝዘመተ ሰራዊት መንግስቲ ህዝቢ እንደርታን ከባቢኡን ብድሕሪት ኮይኑ ኸይወግኦ ኣቐዲምካ ገባራት እንደርታ ብከባቢያዊ መራሕቶም እናተኣዘዙ ብምውፋር ምስ ገባራት ወጀራት ደም ክፋሰሱ ኣለዎም ይብል ስለዚ እቲ ብደጃዝማች አባይ ካሕሳይ ዝግበር ወፍሪ ሓይሊ ገባራት ወጀራት ካብ ምድኻም ብተወሳኺ ተጋሩ ኣብ ምክፍፋልን ምድኻምን መንግስቲ ሃይለ ስላሰ ዓብዪ ረብሓ ከም ዝረክብ ገሚቱ ነይሩ እቶም ውግእ ተሪፉ ዕርቀ ሰላም ክወርድ ዓብዪ ድልየት ዝነበሮምን ዝጀመርዎ ልዝብ ኣቋሪጾም ምስ ሰበስልጣን መንግስቲ ክዘራረቡ ካብ ወጀራት ናብ መቐለ ዝተመለሱን ደጃዝማች መንገሻ ስዩም ግን ናይ ሰላም ተስፋ እንተይቆረጹ ናብቲ ደጃዝማች አባይ ካሕሳይ ዝዓርሉ ማይ ነብሪ ኸይዶም ሕደጉ ህዝቢ ነንመዓሉ ደማይ ተፋስስዎ ነዞም ህዝቢ ብግፍዒ ኣይትውረርዎም ጥፋቶም ተቐቢሎም ይቕሬታ ይሓትኹም ኣለዉ ኢሎም ለመንዎም ደጃዝማች አባይ ካሕሳይ ድማ ንስኻ ኣየእትወካን እዚ ናተይ ግዝኣት እዩ ብምባል ዝቐረበሎም ልመና ነጸግዎም ምስ ደጃዝማች አባይ ካሕሳይ ዝነበሩ ሓደ መኳንንቲ ካብ ስሕተትና ክንእረም ኢና ይብሉ ኣለዉ በይዛኹም ሕደጉ በዓልና ንበዓልና ኣይንዋጋ ህዝቢ ዘቐረቦ ዕርቂ ንቀበል ኢሎም ለመንዎም ደጃዝማች አባይ ካሕሳይ ግን ኣንቱም ፈራሓት ንኹለኹም ኣይባጽሐኩምን እምበር ሓሙተይዶ ብቢልቃጥ ከካፍለኩም ኣነባይ ኣነ እዚ ጸገበ ህዝቢ እዚ እንተይቀጻዕኹ ንብረቱ እንተይወረርኩ እንተተመሊሰ እዛ ስረይ እዚኣ ኣይተዓጠቕኩዋን እየ ብምባል ዝቐረበሎም ሕቶ ሰላምን ዕርቅን ብምንጻግ ነቶም ልኡኻት ኣባረርዎም ደጃዝማች አባይ ካሕሳይ እውን ከም ፈኸርኦም ኣሽሓት ሰራዊት መንግስቲ ተኽቲቶም ንግሆ ቀዳም ናብ 20 ዓዲ ወጀራት ክወሩ ተዳለዉ ዘቕረብዎ ልመና ብደጃዝማች አባይ ተቐባልነት ዝሰኣነ ወጀሮታት ውግእ ዘይተርፍ ምዃኑ ተረድኡ ከም ባህልን ልማድን ወጀራት ድማ ኣብ ውሽጢ 20 ዓዲ ወጀራት ደም ምፍሳስ ኣይፍቀድን ካብ ውሽጢ ወጀራት ወፃኢ እዮም ዝዋጉ ብደጃዝማች አባይ ካሕሳይ ዝምራሕ ወራሪ ሰራዊት መንግስቲ እውን ናብ ማእኸል 20 ዓዲ ወጀራት እንከይ ኣቶን እንከይ ቀደሞምን ንኸጥቅዕዎ መኸሩ ኣቐዲሞም ተዳልዮም ዝነበሩ ገባራት ወጀራት
ናብ ቀዳም ዘጽብሕ ለይቲ 14 ጉንበት 1935 ዓመተ ምህረት ድማ ንማይ ነብሪ ከዊዎም ወሓደሩ ወጋሕታ ወይ ድማ ደርሆ ነቆተል ዓይሎም ድማ ኣብ ልዕሊ ሰራዊት ደጃዝማች ኣባይ ካሕሳይ መጥቃዕቲ ፈነው ከም ቆፉ ዝተተንኮፎ ነህቢ ትንትጊሉ ብምውፃእ ንማይ ነብሪ ከዊዋ ዝሓደር ህዝቢ ወጀራትን ከባቢያን ኣብ ልዕሊ ሰራዊት ኣባይ ካሕሳይ ብዝኸፈቶ በርቃው መጥቃዕቲ ማይ ነብሪ ተጨነቐት ኣዝዩ ከቢድ ውግእ ትኺድ ምስ ወዓለ ንኣጋምሸቱ ብኽልቲኡ ወገን ጥይት ተወዲኡ ናብ ጨበጣ ውግእ ተኣተወ ሰራዊት ደጃዝማች ኣባይ ካሕሳይ ድማ እናተሰዓረ ኸደ ንምሸቱ ዝነበሮ ኣመራጺ ዕድለኛ ዝኾነ ኢዱ ብምሃብ ምምራኽ እንትትከውን ዕድሉ ዝሓሰሞ ድማ ኣደዳ መቑሰልትን ሞትን ኮነ ክቁነናያ ኸይደን ዝተላጽየን መጻ ከም ዝበሃል ገባራት ወጀራት ብምውራርን ምቕጻዕን ንገዛእቲ ደርብታት ሸዋ ኣሐጒሶም ክሽሎምን ክሽዮምን ብጉራን ተሃዲድን ተመሊኦም ኣሽሓት ሰራዊት ብምኽታት ዝወፈሩ ደጃዝማች ኣባይ ካሕሳይ በቶም እምባ ዓድና ኣይነድፍርን ዝበሉ ገባራት ወየንቲ ተማረኹም ደጃዝማች ኣባይ ካሕሳይ ምስንሹም ተንቤን ሓድጉ ተድላ ፊቶራሪ ሓበሻ አንዳርጋቸውን ካልኦት ተሓባበርቶምን ሓዊሱ ብወየንቲ ተማረኹም ካብ ክልቲኡ ወገን ብዙሕ ህዝቢ ሃሊቑ ንደጃዝማች ኣባይ ካሕሳይ ተኸቲሎም ናቲ ውግእ ዝወፈሩ መኳንንቲ እንደርታ እኒ ደጃዝማች ኣለማየሁ ዳጉም ደጃዝማች ኣጽብሃ ተሰማ ፊቶራሪ ተስፋይ ሊበን ደጃዝማች ተፈሪ ዘውደን ካልኦትን ኣብቲ ውግእ ተቐተሉ ገብሩ ታረቀ ብወገኖም ነቲ ኩነታት ከምዚ ብምባል እዮም ዝገልጽዎም ነቶም ንመንግስቲ ግብሪ ኣይንኸፍልን ኣብ ርእሲ ምዋሎም ከፍቲ ዓፋር ዝዘረፉ መንግስቲ ዝለኣኾም ሽሞኛታት ኣይንቕበልን ዝበሉን ወታደራት እንግሊዝ ዝቐተሉን ዘቕሰሉን ገባራት ወጀራት ንምቕጻዕ ብ15 ጉንበት 1935 ዓመተ ምህረት ብደጃዝማች ኣባይ ካሕሳይ ዝምራሕ ሰራዊት ኣብ ጥቓ እንዳ መኾኒ ካብ እምባ ኣላጀ ንኣንፈት ሰሜን ኣስታት 15 ኪሎ ሜትር ርሒቓ ትርከብ እንዳ ኣቡና እትበሃል ቦታ ምስ በጽሑ ምስቶም ዝኣደሙ ገባራት ውግእ ገጠመ ኣብቲ ዝተኻየደ ውግእ 400 ዝኾኑ ሰባት ምውታትን ቁስላትን ምስ ኮኑ ነቲ ውግእ ዝመርሑ ዝነበሩ ሽሞኛታት መንግስቲ ንደጃዝማች ኣባይ ካሕሳይ ሓዊሱ ካልኦት ላዕሎት ኣዘዝ ሰራዊት ብዘሕፍር መልክዑ ተማረኹ እቲ ከ1928 እስከ 1974 ዓመተ ምህረት የትግራይ ክፍለ ሀገር ሰፊ ህዝብ የትግል ታሪክ ዝብል በመጽናዕታው ጉጅለ ዝተጸንዐ ጽሑፍ እውን ብዛዕባ እቲ ዝነበረ ውግእ ብኸምዚ ይገልጾም ኣብ ወጀራት ኣብ ዝተኻየደ ሳርሳይ ውግእ ብዙሓት ደጃዝማቻትን ፊቶራርታትን ረጊፎም ቀሪዮም እዮም ናይቲ ሰራዊት ዋና ኣዛዝን ተጸዋዕን ዝነበሩ ገዛኢ እንደርታ ደጃዝማች ኣባይ ካሕሳይ ምስ ካልኦት ኣመሓደርቲ ወረዳታት ብምዃን ንወየንቲ ኢዶም ሂቦም ምስተማረኹ 4 ኣዋርሕ ዝኣክል ኣብ ትሕቲ ቁጽጽር ህዝቢ ኮይኖም ጸኒሖም እዮም ብባህሊ ተጋሩ ይትረፍዶ ኢትዮጵያዊ ዝኾነ ሓውን ወገንን ናይ ባዕዲ ጸላእ እውን ይኹን ኣብ ኩናት ዝተማረኸ ሰብ ኣይቕተልን ህዝቢ ወጀራትን ብድምሳስ ብገዛእቲ ደርብታት ሸዋ ተደፋፊሮም ወይ ዕድመ ስልጣኖም ንኸናውሑ ደልዮም እናተሃንደዱን ዝወፈሩ ደጃዝማች ኣባይ ካሕሳይ ፊቶራሪ ሓበሻን ሹም ተንቤን ሓድጉን ምስተማረኹውን ህዝቢ ወጀራት ተለሚኖም ኣውዮም ናዮም ይቀተሉ ኣይበለን ደመር ተቐሚጡ ምስ ዘተየ ከም ልማድን ባህልን ተጋሩ ሙርኻት ጫምኦምን ስረኦምን ኣውፂኦም ቀምሽ ኣንስቲ ተኸዲኖም ኣብ ዕዳጋ እናዘሩ ብህዝቢ ክረኣዩ ምስተገበረ ምስ መንግስቲ ከም መሸማገሊ ክጥቀሙሎም ካብ እምባ ናብ እምባ ብሕቡ እናዛወሩ ኣሰርዎም ምስኣቶም ዝተማረኹ ገባራት ድማ ብምሕረት ተለቂቖም ዓዶም ኣተው መራሕቲ ወያነ ዋላ እውን ብዛዕባ ዓለም ለኸ ሕጊ ምሩኻት ፍልጠት ኣይንበሮም እምበር ከም ልማድን ባህልን ተጋሩ ቀምሽ ኣንስቲ ተኸዲኖም ን4 ዋርሕ ዝኣክል ስብሕቲ ጠስምን ጸባን እናመገበ ብኽንክን ኣብ ትሕቲ ቁጽጽር ህዝቢ ጸንሑም ማእኸላይ መንግስቲ ሃይለ ስላሰ ብውግእ ማይ ነብሪ ኣዝዩ ተደናገጸ ገባራት ወጀራት ንሰራዊት ደጃዝማች ኣባይ ካሕሳይ ደምሲሶም 6 መትረየስን ብብዙሕ ኣማይት ዝቁጸር ጠመናጁ ብኣሽሓት ዝቁጸር ጠያይትን ማሪኾም ንደጃዝማች ኣባይ ካሕሳይ ሓዊሱ ብዙሓት ኣዘዝቲ ሰራዊትን መኳንንትን ማሪኾም ምስ ሰምዐም ዝሕዞን ዝጭቡጦን ሰኣነም ብልኡል ኣልጋ ወራሽ ኣስፋ ወሰን መኮነን ዝምራሕ ሰራዊት ድማ ናብ ከተማ መቐለ ኣትዩ ዓለቕለቓ ደጃዝማች መንገሻ ስዩም ነቶም ዝተማረኹ ኣዘዝቲ ሰራዊት ንኸፍትሕዎም ድማ
በአልጋ ወራሽ አስፋ ወሰን መኮንን ተአዘዙ። ትረኻ ኣብ ዛግራ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ ደራሲ የማነ ገብረ መስቀል ተራኺ ሃይለ ማርያም ገብረ ሕይወት ትረኻ ኣብ ዛግራ